بيمان ጸጋም ዘሎ ምልክታት ጸቢብ ምዃኑ እዩ ዘርእየና ስለዚ አንጻርና ዝመጽ ትራፊክ እንተሎ ብፍላይ የማን ክንሕዝ ኣለና ሙሉ ማእኸል ክንሕዝ የብልና ማለት እዩ فرحنا طريق كمستري وقت مكينة سلازحلف زلو صبيب مسلكاي مجمرتا سلازي طراي منقد خان ابتا تمت زلا مكينة كي توكوركا اسخا منقدها حلها مخاطري مالتي جينا هاب غزاوت غرز زي وصنا زلنا ب50 نخيل لنا مالتي كمينا عجن يمان اوس بلالو نصقام دروباك ስለዚህ ኦስ ገዲፍና ንድሮባክ እንከይዲና 250 ግልተነን ግን ንሕና ናብ ድሮባክ እንመለስ ኣለና ማለት እዩ ናብ ትራፊክ ስታሽን እንመለስ አንዳንዴ ቀልጢፍና ናይ ስፒድ ምልክታት ተራሪና 70 ኣሎ ብሽክለታ ኻድ 100 ሜትሮ ሰግሮ ሁሉና ሆለ ማለት እዩ ስለዚህ ደቅሳ 100 ሜትሮ ብጣዕሚ እንዳስተውዓልና ንኸይድ የማን ጸጋም ዳርአና ማለት እዩ ድሕሪኡ ግን استنقبل نفس 7 في المخل هذا حاجة فوشة شوية لنا تزوج غير الرجال عينها تلينا مالتي قدام لنا هنا يخون مالتي أبزي الربوطة قرب كاسكن من نخلينا قل ستيل 7 كذا كنزور مخالينا ማለት ኣብቲ ዘይራየና ከምዚታት ቀስተበናውን ጸገም ይብሉ ስተራየና ግን ልክ ዓብትና ስፒድ ክመጽእ ከላለና ትቀስ ማለት አጸብየና አሁን ዘሕለብና ነራየና ግን ቁሩብ ተቃህ ወስን خلينا عينا بتهال مثلا قديمو مدب قبرك نويح رينا قديمنا مدب قبرك جون 7 يزلو دحرينا ندرعنا كبابينا ጸጋም نقميت ندرعنا نخيد ማለት እዩ قرب መንገድ ገፊዑ ታ ብጫ ፈላይት ምልክት መጽያላ ያ ስብርባር ስለዝኾነት ቅድሜና ዘላ መኪና በጣም ዝሒላ ወይ ተባላሽያ ወይ ዝኾነ እንተሎ ክንሓልፋ ንኽእል ኢና ማለት ሙሉእ መስመር ኣብ ከምዚ ብቻ ዝበፅሓሉ ግን ክንሓልፍ ኣይንኽእልን ሕጂ ሱሳ ኮይኑሎ ናብ ሱሳ ንቐንስ ካብዚ እኒአው ብሱሳ ጥራይና ንኸይድ ማለት እዩ ናይ ካልእ ቦታታት እውን ካልእ ቪድዮታት ተወሳኺ ካልእ ትምህርታት እውን ከነእቱ መደብ ስለ ዘሎ سبسكرايب زي قبلكم تلهم سبسكرايب ديركم تخاطرتنا تكونوا عندكم حدشت فيديو ابز مصور بغيزه دما نوتيفاي تكونوا ማለት ምልክታት ጅናይ ማን ንርአ ይትና ምን ሾሪንግ አለው ድሕሪ 150 ሜትሮ ስለዚህ ማንዋል ንዝውርት ኣለና ናይ ማርሽ ምቅያራት ኣለና አውቶማት ኮይንኻ ፍሬኖ ጥራይ እንደሓዝና ወይ ነዳዲ ፈኒና ቀሲና ንቐርብ እንዳቐረብና ድማ ምልክታት ንሪኦ ማለት እዩ ሕጂ ተኺናና ንከይድ ስለዚ የማን ሒዝና ንወፅእ ማለት እዩ ኣብቲ ናና ቦታ ንኣቱ የማን ናይ ኣውቶቡስ ጠጠው መበሊ ድማ ንፀጋም ክትወይና ስለዚ ፀጋሜት ቦታ ንሕዝ ከምዚ ዓይነት ቦታ ናይ ክልተ መኪና ስለዝሕዝ ጸጋም ሙሉ ጸጋም ክንሕዘለና ማለት እዩ ልክዕ ብጸጋም ኣቲናኻ ቅድሜና እንተዳሪእና ናይ ክልተ መኪና ዲ ናይ ሓደ ናይ ሓንቲ መኪና ጋጣሚ እውን መኪና ጸኒሓ ስለዚ ሙሉ ማእኸል ሒዝና ንወፅእ ስፒድ ሕጂ ሱሳ ኮይኑሎ ሾሸሽ ባይክ ኣለና ስለዚ ብሱሳ ንወፅእ ማለት እዩ
ፀጋም ዝመፃ መኻይን ከነስተውዕለለን የብልና ሙሉእ ኣብቲ ናህና መንገዲ ጥራይ ከነስተውዕል ኣለና ምክንያቱ ናብቲ ዝጠመትካዮ ነገር ኢኻ እናዘወርካ እንተዳ ናብ ዝኾነ ጠሚትካ ናብኡ ኢኻ ትቐንን ወይ ከዓ ናብኡ እያ ትኸይታ መኪና ንሕና ናብቲ ክንጥሙቶ ዘለና ናብዛ ቀድሜና ዘላ መኪና ማለት እዩ ፀጋምና እቲ ናይ መፈተኒ ቦታ ኣሎ ዜርና ናብኡ ክንኣቱ ኢና ማለት እዩ ሕጂ እቲ ናይ ድሮባክ ናይ ውሽጢ ከተማ ኢና ሸፊንናዮ ዘለና ናብ መንገዲ ኦስሎ ወይ ናብ መንገዲ ኦስካ እቲ ናይ በረኻ ወይ እቲ ናይ ሃይዌይ መታን ክትፍተን ከእትወካ ክእሊ 87 ዘለዎ ስለዚ ንሱ ከዓ ምናልባት ኣብ ካልእ ቪድዮ ወይ ከዓ ብካልእ ግዜ ክንገብሮ ኢና ንሕጂ ግን እቲ ናይ ከተማ ኣብዚ ክንሽፍኖ ኢና ማለት እዩ ኣብ ሩንሾይን ኩሉ ግዜ ብ25 ከባቢ እንተደኣ ዘዊርና ፅቡቅ እዩ በዚ ክንወፅእ ከለና ሕጂ ቀልጢፍና ፀጋም ክንሕዝ ኣለና የማን ድመፃ መኻይን ተለዋ ክወፃ ክእላ ማለት እዩ ምልክት ጌርና ኩሉ መስትያታት ተቆፃፂርና ድማ ንኣቱ ማለት እዩ ትኺልና እንተኸይድና ሕጂ ናብቲ ትራፊክ ስታሽን እዩ ኣብ ፈተና ኩሉ ግዜ ዝኾነ ጌጋ ተጌርካ ንዓ ረሲዕካ ነቲ ዝተረፈ ጥራይ ፅቡቅ ክትውድቕ ትሓስብ ኣለካ ስለዚ እንዳኸድካ ይርእቶ ዝፅሕፍ መምህር ወይ ፈታኒ ስለዚ ዘይምድሃል ጥራይ ማለት እዩ ዋላ ጌጋ ተጌርካ ምሳይ ይግባር ኣብዚ ሕጂ ቤና ኣቶ ነስተውዕለሉ ፅቡቅ እዩ ብዙሕ ምልክታት እዩ ዘሎ በቲ ናይ የማን ክንኣቱ ኢና ንሕና ሕጂ ኣብቲ ናይ ቴክኒክ ኮንትሮል ፀጋም ኣቲና ኣለና የማን ፓርክ ክገብር ትኽእል ኢኻ ወይ ከዓ በተን ላዕለዎት ኣቲኻ ከዓ ክልተ ናይ ፓርኪንግ ቦታ ኣሎ ኣብኡ ፓርክ ክገብር ትኽእል ማለት እዩ ምናልባት ክንደግማ ኢና እዛ ናይ ነዚ ቦታ ክስታይ ምግባር ሕጂ ኣብቲ ትራፊክ ስታሽን ኢና ዘለና ብዙሕ ደሴታት ወይ ከዓ መቐልቃላት ስለ ዘለዎ ቁሩብ ዝያዳ ክንቀድሖ ኢና እቲ ዕላማ እንታይ ምስ መፃኻ በናይ ቦታ ትሕዝ ንምርኣይ ማለት እዩ ስለዚ ተዳ እዚ ንመፃሉ ዘለና እዩ ዝረኣየና ዘሎ ሕጂ ተዳ በዚ መፂና ትኺልና ንየማን ክንሕዝ ንኽእል ኢና ማለት እዩ ንየማን ተሪእና ክልተ ናይ ፓርኪንግ ቦታ ኣሎ ስለዚ ፀጋሜቲ ወይ ከዓ ቀዳሜቲ ወይ ታ ካልአይቲ ክንሕዝ ንኽእል ማለት እዩ እዚ ቀዳሜቲ ሓሊፍና ኣለና ክትእቶ ትኽእል እያ ካልአይቲ እውን ክትእቶ ትኽእል እያ እዚ መምህር መሪፅካ እቶ ክብለካ ክእል ወይ ከዓ ቀዳሜቲ ወይ ዳሕረወይቲ ክብል ስለ ዝኽእል ንሕና ኣብታ መምህር ዝበለና ወይ ኣብ ዝመረፅናያ ክንኣቱ ኣለና ማለት ስለዚ ምስ ኣተና ቀዳሜቲ ዘይኮነት ፊትና ዝረኣየና ዘሎ ንኣብነት ቀዳሜቲ እዩ ቀዳማይ ካልኣይ ሳልሳይ ሰለስተ አንጎሎ ዓይነት ኣለዋ ምስ ተጠወና ንየማን ስለዚ ኣብታ ካልአይቲ ወይ ሳልሰይቲ ኢና ክንኣቱ ዝበለፀ ማለት እዩ በታ ቀዳሜት ተኣቲኻ እውን ጌጋ ማለት ኣይመስለንን ተኣቲኻ ግን ኣብ ናይ ፓርኪንግ ቦታ ክትኣቱ ኣለካ ብሓፈሻ ግን ፓርኪንግ ዝብል ምልክት ወይ ሺልድ ዘለዎ ኣብታ ካልአይቲ አንጎሎን ሳልሰይትን አንጎሎ ማለት